بريزيدنت إسياس أفورقي كما أتصلتا نايتي تمالي 27 طرين مع كانت زينا وشتهاجر زهابو أب هاجراو مدبات المعاتن نعو زتلو معبالتاتن زتكور وانا وقال محتت لوم 28 طري أب زبيتاوي زوباون علماون قدات زتكور سفيح مبريه هبهم أبزي كالاي كفال بريزيدنت إسياس شجر أبايتن أب منبرو حزب فتير وزلة صاطن نمفوخاس استتحز وطنات محيال هقدفن أب مسرح كلاسات أنحي من داف قوامن زلو چبوطات مدبات مفشال وديت دبلوماسياو تنصلو أنصار إيرترا قداي ملعال أجدان موقع قوبطا لولاو مريت إيرتران كونتات إثيوبيان سرعات وياني حزباو تقاوموتات نمهدو زاوجه دنقاقن معبارتات بسعوديا زمرح كيدان صره شبران متحققاز إيرتران كمون وصيت بريزيدنتاو مرجع حبرات هاجرات أمريكا زملكت زرزراوي مجلس قريبهم نقداي أبايت بزملكت أبزهاب مبرهي بريزيدنت إسياس دحرنا صنت ابا اسمران باصعن استفتنه باندا كوريا زفلت استماله مصنعت استغبرلو بروجكتات كم اون بوشطاو عام استغبره فتنتات كم زنبرن نوس فتح كم زمصن ات بهاغي غزيف كان تخوني اب 2017 جن 4 هاجراويان كومبانياتات كم بحدش توراديبن نتي عمام جميرونو كم زلوا امناي مجبار عامنا زمركوس استتحزه كال مدباتون كم زلو بسفيحو دحر مبراه اذن معبال عام سب من ملاء طره نغراتن موداد مسرتاو تحت ارصن اب قمت زاتو سلازخونه عامته 2017 كم ناي فتن عام توسيدا بب ابره مسرتاويان شجرات بخفيل المفتاح كسرح مخوانا انا صيروم اب محيال هقدفن مسرح من داف قوامن زلو ناي قربا غزي چبوطات مدبات انتايوم اب زبل حتنما بريزيدنت إسياس سرعه منغستي نتي كتبصحو اتدلي نختوقع اقداسن مسرتاون مسارح مخانو بمتقاس ابز حالفه غعزو 15 عامታት ፖለቲካው መስራح ሀገር ማለያ ዘይብሉ ብድሆታት ከም ዝገጠሞ ስለዚ ድማ ንስተገብረ ፈተነታትን ዘጋጠመ ዕንቅፋታትን ምግምጋም አገዳስ ስለዝኾነ زملكت سندن نأنفتنا زنصر مرحا غوننا تدالي خمزل ابريهم بريزيدنت إسياس عيبو نتدالي زلو ناي 2017 كينون مرحا غوننا زمرح حزباو غنبار مخانو سبح سوتافي نمرغغاص دما اب وشطن وصان بناي مخته زوباتات استخفافله ودابيታት تغيرلو خمزلون زرزراتو اب زمص قربا وارح كغلص كم زكالنا نصيروم نخونታት ኢትዮጵያ ድሕሪ ህዝባዊ ملا عالن سرعات ويانن مقوطصارو زاوجو ناي هوصص وان دنغاغن بزملكت اب زهابو سفح زبله مبره دما من قلي ناي زبفنو زنته غتر ايو استوهابه متالر زرباتات يوهاب بزي قدس ناي عبللا بوليس حيزم زمصو اشقلتن ويانه كم كدامي نزحاله ربع زمن استخطو قلعن بتم اشقلت استتبابعن ناي مبتتانن منها هارن ميلا مخانو زحبره بريزيدنت إسياس نزي بسنك اكي تقبارات جاندا وياني بقردو نهزب تقراي قداي زقبري فنو نتقوي تقاومو هزب إثيوبيا كاب ويانن لعلي نتم عشق التي كمزة سنبدا بمبراه زقبرو زلو هك اناتا كاب مزحة حالة حالفو فوسي كون كمزي كال اسميروم زبا عن سبا شفنا كتابتها بزحلف عامت لعلي 88 ميتاويت كم زبطحه تحبيرون
ሚኒስትር ጥዕና ተዘዋብ ከተማ ከረን ኣብ ዘቃነዖ ገምጋም ምስ ቮለንታውያን ጥዕና ዓዲ ብምውሃድ ሕማም ዓስዋን ምግታብ ዝተኻየደ ጻዕሪ ምስ 2015 ክነጻጸር እንከሎ ተርእየት ሕማም ብ26 ሚታዊ ከም ዝጎደለ በሪሆም ሓላፊት ጨንፈር ዶክተር ከሰተ ብርሃን ሰሎሞን ኣብ ቀረቦ ጸብጻብ በዓዝ መሃብ አገልግሎታት ምንዕባል ኣብ ዝሓለፈ ዓመት ብዝተዓምዕ እዮ 17 መመርመሪ ሂሞግሎቢን መሳርሒታት ከምኡውን 6 ናይ ሲድሮፎር ማሽናት ኣብ ሎሳን ዞባታት ከም ተኣታተወ 10 ትካላት ጥዕና ድማ አገልግሎት ፀሓይ ወጻዓት ከም ዝረኸባ ሓቢሮም ዋና ዳይሬክተር ክፍሊ ማሕበራዊ አገልግሎት ዘባዓን ሰባ አቶ አብዱላሂ አልአሚን ቲታብ ወገኑ ሕፅረታት ካለሊኻን ብልጫታት ዓቂብካን ምስ ኩለን አካላት መንግስቲ ብምውሃድ ምስራሕ ኣብ ገዝካስ አገልግሎት ጥዕና መሰረታዊ ረቕሓ ምዃኑ ብምጥቃስ ተጀሚሩ ዘሎ ህንፃ ትካላት ጥዕና ኣብ ዝተመደበሉ ግዜ ክዛዘም ህዝቢ ድማ ንዝወሃቦ ምምርሕን ሓበሬታን ብዝግባእ ክትግበር ኣዘኻኺሮም ሚኒስትር ጥዕና አሚና ኑር ሁሴን ኣብ ዘስማዓቶ ቃል ኣብ 2016 ናብ ዝተፈላለዩ ሃገራት ብምልኣኽ ብደረጃ ዓብዮም ዝተመልሱን ኣብ ምክትታል ትምህርቶም ዝርከቡ 100 ሰብ ሞያ ጥዕና ከም ዘለዎ ብምብራህ ኣብዚ ዓመት ዝውን ናይ 200 ሞያውያን ደረጃ ንምዕባይ መደብ ከም ዘሎ ገሊጻ ሚኒስትር አሚና አስዒባ ሆስፒታል ከረን ኣብ ዘመናዊ ህንፃ ምዕባል ከምኡውን ትካላት ጥዕናን ሰብ ሞያን ብደረጃ ምብራህ ተታሒዞም ካብ ዘለዎ መደባት ምዃኖም ኣብሪሃ ኣብ ዞባ ዓሰባ ሓንቲ መወከሲ ሆስፒታል እትርከበን 42 ትካላት ጥዕና ኣብ ልጡፍ አገልግሎት ይርከባ ሃገራዊ ትካል ሕርሻዊ ምርምር ሓልሓለ ኣብ 2016 ብዘሰላሰሎ ምርምራዊ ንጥፈታት ልዕሊ 1200 ኩንታል ዘርኢ ኣካል ጥረታትን ናይ ቅብኣ ኣዝርእትን ከምኡውን አስታት 9 ኪሎ ዘርኢ ዓበይቲ ኣግራብ ከም ዝዓቀበ ዋና ዳይሬክተር ናይቲ ትካል ዶክተር ኢያሱ ገብረታቴዎስ ሓቢሮም ብ26 ጥሪ ኣብ ዝተኻየደ ኣኺባ ናይ ዝተኻየደ ምርምራዊ ስራሓት ዝርዝራዊ መብርሒ كقرب كله مدبات سرح 2017 በብጨንፈሩ ተገሊጾም ከም ውጽኢት ዝተኻየዱ ምርምራት 36 ናይ ጸባ ከብትን 15 ምሩጻት ዓሌታ ባጊዕን ሓረስቶት ንኡዘባ ድባርዋ ከም ተዓደለ ኣብ ኩለን ናይ ምርምር ነቁጣታት ድማ ናይ ምድቃልን ምብዛሕን ኣዝርእታ ኣካል ጥረታትን ኣሕምልትን ከም እተኻየደ ተገሊጾም ተሳተፍቲ ብጊዶም ንዝካየድ ምርምራዊ ፈተነታት ዝህብቱ ማሕሰባት ድሕሪ ምቕራብ ውጽኢት ምርምር ዝኾኑ ርኽበታት ብዝቐልጠፈ ናብ ሓረስቶት ክዝርግሑን መበቆላውያን ኣዝርእቲ ክዕቀቡን ተላብዮም ሚኒስትር ሕርሻ ኣቶ ኣረፋይ ነበርሄ ኣብ መዛዘምቲ ኣኺባ ኣብ ዘስምዑ ቃል ምርምራዊ ስራሓት ሓያል ብቕዓት ዓቕልን ጸጋን ዝሓትት ዓውዲ ምዃኑ ብምጥቃስ ኣብቲ ዓውዲ ተዋፊሮም ዘለዉ ሰብ ሞያ ዓቕሞም ብምውሃሃድ ኣብ ምህርቲ ሓረስቶት እወታዊ ለውጢ ኣብ ዘምጽእ መደባት ክደፍኡ ዘኻኺሮም ኣብ ትሕቲ ሚኒስትር ሕርሻ ዝመሓደር ሃገራዊ ትካል ምርምር ሕርሻ ሓልሓለ ኣብ ነቁጣታት ሓልሓለ ጎልጅን ጋሕቴላይን ይነጥብ ኣብ ሰለስተ ንኡሳን ዞባታት ገጠር ዞባ ማእከል ንሓደ ሽሕ ጽጉማት ሓረስቶት ብፀሓይ ወጻኢ ዝሰርሐ መብራህቲ ብነጻ ተዋሂቦም ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ነሪና ብዝሃቡ ሓበሬታ እተን ተወሳኺ ናውቲ ዘለወን መብራህቲ ብምትሕባር ዞባ ማእከል ቪታ ዝተባሃለ ኣየርላንዳዊ ገባር ሰናይ ትካልን ዝተዓደላ ምዃነን ገሊጾም ብዘይካዚ ምምሕዳር ዞባ ማእከል ምስ ኣየርላንዳዊ ትካል ዝበፅሖ ምርድዳእ ኣብ ገጠራት ዞባ ማእከል 25,000 መጓጓዲ ሓነት ከም ተሰርሐ ኣብ ገጠራት ቀረብ ጽሩይ ዝስተ ማይ ንምውዳድ ብዝካየድ ዘሎ ጻዕሪ ብናይ ኢድ ፖምፕ ዝጭንጓዓ 50 ፖምፓታት ሙሉእ ጽገና ተገይሩለን ኣገልግሎት ይህባ ከም ዘለዋ ክፍለጥ ተኻኢሉ ኣሎ መንስያት ረኺቦም ዘለዉ ዕድላት ትምህርቲ ብግቡእ ክጥቀምሉ ብ21 22 ጥሪ ኣብ ሰዋዕ ዑደት ዘካየዱ ዓበይቲ ዓድን መራሕቲ ሃይማኖትን ንኡዘባ ሓጋት ፀዊዖም እቶም ኣባላት ባይቶን ሓለፍቲ ትካላት መንግስትን ዝርከብዎም ዑደተኛታት ምስ ተምሃሮን መምህራንን ቤት ትምህርቲ ዋርሳ ይከኣሎ ኣብ ኩነታት ትምህርቲ ኣተኩሮ ድሕሪ ምምያጥ ተምሃሮ ብሩህ መጻኢኦምን መጻኢ ሃገሮምን ንምውሓስ በላሕትን ተወዳደርትን ክኾኑ ምኽሮም ለጊሶም ኣብ ቤት ትምህርቲ ዋርሳ ይከኣሎ ሓላፊ ኣሃዱ ኣካዳሚያዊ ጉዳያት መምህር ምሕረተኣብ ገብረስላሴ ብወገኑ ኣብዚ ዓመተ ትምህርቲ እዚ ካብ ኩሉ ኩርናዓት ሃገር ዝመፁ 50.3 ሚእታዊት ደቂ ኣንስትዮ ዝርከብዎም ልዕሊ 11,000 ተምሃሮ ትምህርቶም ይከታተሉ ከም ዘለዉ ብምጥቃስ ተወዳዳሪነቶም ዝምስገን ምዃኑ ገሊፆም ኣመሓዳሪት ንኡዘባ ሓጋዝ ወይዘሮ አምና حج عثمانن حلف تمرتي ابتي نوزوا ممهر صالح ابراهيم دما موያን ፍልጠትን ዝዓጠቐ መንእሰይ ኣብ ሕብረተሰቡ ቀላሲ ተራ ስለ ዝህልዎ ተምሃሮ ብልጫታቶም ዓቂቦም ንዝለዓለ ውፅኢት ክፅዕሩ ተላብዮም